እዚ ፈስቲቫል ግን ፈስቲቫል ኣይኮነን። እንታይ ዝእንግድ እዚ ፈስቲቫል? ፅልኢ ቅርሕንቲ እዩ ዝእንግድ። ናይ ጣዕሳ ፎርሚ መሊኦም ሲ ኣብ ውሽጢ እቲ ደንበ ዕንኪሊል ዕንኪሊል እንዲም ዝብሎ ንሱም ደንበ ዕንኪሊል ስለዝነበረ ስለዘርኣየ ሲ ኣየ ክዛረብ ኣብየ ጣቋ ጣዕሳ የቕረታ ዘይኮነ እዚ ትፋእካ ምልማፅ እዩ። እዚ ኩሉ ቅድሚ ሕጂ ኣብ ኤርትራ ዝተገብረ ኣብነት ክጠቅስ እየ ስንኩላን ብጥይት ክህረሙ ከለዉ ሕጊ ሓቲቶም ድዮም እዚ እዚ ኩሉ መንእሰይ ዘጋጠሞ እዚ ኩሉ ኣብ ሳህራ ብበደዊን ክልተ ግዜ ሰለስተ ግዜ ክቀያየር ከሎ ክሽየጥ ከሎ ከም ሓቂ እዚ 380 ኣብ ዓዲ ጥልያን ኣብ ሳንዱቅ ተዓሽጎም ዘለዉ ንቡር ከማን ዘይረኸቡ ዓዶም ከማን ዘይኣተዉ ኣይኮነን። እዞም ኩለን ኣሕዋትና ብበደዊን ክጋሰስዎን በቲ ንቡር እኳ ዘይኮነ በቲ ዘይንቡር ወላነቶም ኣወዳት ከማን እዚ ኩሉ ሓሊፎም ዝመፁ እንዮም። ትንፋሶም ኣብ ኢዶም ኣሚኮማ ዝመፁ እኳ እዩ። እዚ ኩሉ ባሕሪ፣ እዚ ኩሉ ሳህራ። ሕጂ ሲ እዚ ገይሮሞ ዘለዉ ሲ ነድሪ ቁጣዕ ኣይኮነን። ስጋ ኣንቅርካ ንድሕራ በፂሒ እኳ ካልእ እውን ትገብር ኢኻ። ቀደም ኣዴታትና ዋይ እዞም ደቀይ ቅድሜኹም ይስጣሓኒየን ዝብላ ነይረ ሓቂ። ሎሚ ግን ድሕርኹም ይስጣሓኒያ ኮይና ዘለ ከምቲ ቀደም ምን ርኢኻትም ምስ ሰማዕካትም ኣይ ሎሚ ክትዛርብ እቲ ግዜ ስለዝኣለ ክትዛርብ ትግደድ ኢኻ። ወለን ክኤል ካብቲ ዝበሎ እንድሕር ረአ ኮይኑ ኢሳያስ ኣብ ዓለም ስጋዕ ዘሎ ህዝቢ ኤርትራ ክፀንት ክነብር ኢሉ ኣማን ብኣማን ፀኒትና ኢና፣ ኣማን ብኣማን ጠፊእና ኢና። ሰላም ኩልኹም ተኸታተልቲ መደባትና ከመይ ትኾኑ? ንሎሚ ምስ ክብርቲ ተጋዳሊት ቴቲ ሃይሌ ተመሊስና ኣለና። ተጋዳሊት ክተጠቕሳ ዘለኹ ምስኡ ዝኸይድ ኣርእስቲ ስለ ዘለና ንምዝኽኻር እየ ከምኡ ዝብል ዘለኹ። ምናልባት ኣብ ዝሓለፈ እዋን መብፅዓ ኣትልኩም ነይረ ኣብ ሓፂር እዋን ኣብቲ እዋን እቲ ብዛዕባ ናይ 24 ግንቦት ዝገበርናዮም ንዝኽሪ ናፅነት ክንብል ናይ ቲቲ ናታ ስድራኣ ዝኸፈልዎ ዋጋ ንሓርነት ከምኡ ድማ ከምቲ ኩልና ንፈልጦ ናይ ጅግና ተጋዳላይ ስቡእ ወልደንክኤል ሃይለ ብፍላይ ኣብኡ ኣተኩርና ዛንታ ሰሪሕና ነርና ብዙሓት ካባካትኩም ፈቲኹምሞ ተመሊሳ ክትመፅእ ካልእ ኣርእስቲ ክንዛረብ ሓቲትኩም ነርኩም ኣጋጣሚ ኮይኑ ኣይተጠዓዓመን ኣይገበርናዮን። ኣብ ቀፃሊ ነቲ ዛንታ ክንቅፅሎ ምኳና መብፅዓ እውን እንዳኣተኩ ሕጂ ሕጂ ግን ኣጋጣሚ ግዜ እውን ብዙሕ ስለዘይፀንሓ ሃንደበት ስለዝኮነ ዝኣዚ ቀለመሕተት ነዚ ሕጂ ዝከይድ ዘሎ መብዛሕትኡ ብዛዕባ እዚ ናይ ፌስቲቫላትን ኣብ መንጎ ኤርትራውያን ዝከይድ ዘሎ ቆዩቃ ክትዓትን ብዛዕባኡ ክንዕልል ኢለ የ ዓዲመያ ዘለኹ። ደጊመ እንኳዕ ብድሓን መፃኺ እንዳበልኩ ቅድሚ ኩሉ ጥዕናን ሰላምን እዩ ሞ ዘገድስ ከመይ ኣለኸ ሰላምታ ክትብና ብኡ ክንጅምር። ሰላም ኣብ መላእ ዓለም ትርከቡ ኣሕዋት ታሓት ኣቦ ኣዴ ከመይ ኣለኹም ከመይ ትኾኑ ክብል ይፈቱ። ከምዚ ዝበሎ ኣብ ካልኣይ ግዜ ክመፅእ እውን ሓሲበ ነይረ ኣጋጣሚ ግን ኣይጠዓምን። ዝያዳ ግን እንታይ ክብል ይደሊ ኣብ ትሽዑ ዝነበረ ኩነታት ብሓቂ በቲ ሞራል ዝሃብኩምኒ ኣጆኹ ዝበልኩምኒ ናይ ብሓቂ እውን ከመስግን ይደሊ ኣነሲ እዚ ኩሉ ሞራል እዚ ኩሉ ኣጆኺ ዝተባሃልክዎሲ ኣሕዋ ታሓት ኣብ ወደ ከም ዘለኹምኒ ብጣዕሚ ክማናብዚ ከመስግን ይፈቱ። ያ ናይ ብሓቂ ከምቲ ዝበልክዮ ኣነ እውን ሽዑ ኣስተብሂሎሉ የ ብዙሕ ብፕራይቨት ድመፀኒ ፅሑፋት ነይሩ ብፍላይ ናይ ጅግና ስቡእ ተጋዳላይ ወልደንክኤል ሃይለ ብዙሕ ሰብ ክፈልጦ ዝደሊ ነገራት ኣለዎ
ቃጻሊ ከም ትበልኪ ተመሊስና ድሓን ክንዕልሎሊና ንሎሚ እቲ መምፅእ ኢና እዚ ዝኸይድ ዘሎ ሓፈሻዊ ብዛዕባ እዚ ናይ ፌስቲቫል ብዛዕባ ኢና ክንዛረብ፣ ግን ቅድሚ ንሱ ምጅማርና እውን ከምቲ ብዝሓለፈ እዋን ዝገለፅክዮ ናትኪ ታሪክ ናይ ሓውኺ ናይ ስድራኺ ናይቲ ከባቢኹም ኣብ ዓዲ ኽብብ ኣብ ዓዲ ዝነበረ ኣብ ሰገነይቲ ዝነበረ ህዝቢ ዝኸፈሎ መስዋእቲ ንናፅነት ሽዑብቲ እዋንቲ ብኸፍ ኢሉ ጠቂስክዮ ነርኩም ሞ ኣብዝ ሓለፈ ሰሙን ከዓ እታ ተወሊድ ክዛዕባ ክላ ከተማ ሰገነትን ከባቢኣን ፅናዕ ደግለ ብሓፈሻ ሕማቅ ከም ዘጋጠመ ብዙሕ ሽግር ከም ዘጋጠመ ግፋ ከም ዝነበረ ገዛ ዕፅዋ እውን ከም ዘጋጠመ ብዙሕ ሰብ ክሰምዖ ቀኒሎም ሞ ብዛዕባ እንታይ ይስማዓኪ እስኪ ከዓ ኣብቲ ከባቢ ስለዝዓበኺ ምናባት ሰብ ፅናዕ ደግለ ክበሃል እንከሎ ከመይ ምኳኑ ኣይፈልጦን እዩ ሞ ክንደይ ዓድታት እየን እግለ መንገዲ ክተትነግርና ከዓ ደስ ንበለኒ ነይሩ። ሕራይ እቲ ፅንዓ ደግለ ክበሃል ከሎ ንሕረአ ኮይኑ ሸሞንተ ዓዲ ዝሓዘት እያ እቲ ኣስማተን ክገልፅ ንሕረአ ኮይኑ ደግራ፣ ኣደንጎፎም፣ ሰገነይቲ፣ ኣኽሩር፣ ዓዲ ፊኒ፣ ዓዲ ቆንፂ፣ ሒቦ፣ ሚኤላይ እዘን ሸሞንተ ዓዲ ዝሓቆፈት ዓዲ እያ። ሕጂ ሓፈሻዊ እቲ ተኣባብያ ከመይ እቲ ህዝቢ ብከመይ እናበር ከዓ ኣብኡ ቁሩብ ክገልፅ ክፍትን እየ ማለት እዩ። እጂ ከም ሓቂ ክትሪኦም ከለካ እቲ ፅንዓ ደግለ ዝበሃል መጀመርታ ኣተዓባቢኡ እምነቱ ከመይ እዩ? እጂ ንኣብነት ኣነሲ ክዓቢ ከለኩ ንሕርኣ ኮይነ ተዓባብያይ ካቶሊክ ኮይነ መጀመርታ ብቅዱስ ቁርባን ይዓብ ብቅዱስ ቁርባን ክዓቢ ከለኩ እቲ መጀመርታ ዝመሃሮ ኣቦኻን ኣዲኻን ኣኽብር፣ ኣይትሓሱ፣ ኣይትቕተል፣ ብሓሶት ኣይትመስክር ከምዚ እንዳበለየ ዓብየ። ሕጂ ሲ እቲ ንዓይ ዝዕበየና ሃይማኖት እውን ሓቂ ዘረባ ክመስግኖ እውን ይፈቱ ብስነ ስርዓት ብባህሊ ስለዘዕበየኒ ማለት እዩ። እዚ ሕጂ ዘሎ ተፈጢሩ ዘሎ ኩነታት ተዓዲ ክትሪኦም ከለካ ግን ካልእ ምስሊ እንዳሓዘ ይኸይዳሉ ሕጂ ማለት እዩ። እጅ ተዓባብያ ንሱ እንድዩ መጀመርታ ፅንዓ ደግለኸ መን እዩ ክብል እንዲሕረአ ኮይነ መጀመርታ ህዝባዊ ሓይልታት ክትምስረት ከላ ህዝባዊ ግንባር ዝኣኸኾትሉ እግራ ዝንበረትሉ እዩ ምሓቂ። ሕጂ ዓዲ መን እዩ ኸ ክትብል ከለካ እንዲሕረአ ኮይኑ እዚ ክብል ከለኹ ግን እዚ ኩሉ ዓመፃት ዝግበር ዘሎ ኣብ ነፍሲ ወከፍ ዓዲ እንድዩ ኣብ ፅንዓ ደግለ ሕጂ ብዚ ዓዲ ኋላ ዝበሃል ዘሎ ወላብ ሱዳን ዘሎ ከም ሓቂ ብዙሕ እዩ ዝወርድ ዘሎ ማለት እዩ። ሕጂ ነዚ ብዙሕ ዝወርድ ዘሎ እውን ኣነ ዓገብ ክብል ኢለ ኣብ ንዓደይ ጥራሕ ኣይኮንኩን። ሕጂ ብዛዕባ ዓድኻ ክትዛረብ ከለካ እውን ሓቂ ዘረባ ከም ብዙሕ እንዲ ተሰሪሕሉ ብዛዕባ ዓድኻ ክትዛረብ ከለካ ሲ ወገናዊ ኢኻ እዩ ዝበሃል ኣውራጃዊ ኢኻ ኣይኮነን። ግን መጀመርታ ንመን ትፈቱ ኣቦካ ንዲኻ ድሕሮካ ዓድኻ ሃገርካ እዚኣ እቲ ሓቂ። ሕጂ ናይ ብሓቂ ንሕና ብዛዕባ ዓድና ክንዛረበሉ ዘይንኽእል ንዓድኻ ትፅየነሉ ግዜ እውን ኮይኑ እዩ መንነትካ ንምጥፋእ እዚ ከዓ ኣዝዩ ተሰሪሕሉ እዩ። ከም ሓቂ ግን በቲ ሓደ ወገን ክትሪኦን ከለካ ንስኻ ሃይማኖት ኣለካ መንነት ኣለካ ናፍትን ናፍቲ እውን ኣይትብልን ኢኻ። ሕጂ ከምቲ ዝበልክዎ ህዝባዊ ግንባር ሰረት እንዲሕረእ ኮይኑ ኣቂ ዘረባ ነዚ ፅንዓ ደግለ ዝበሃል ዘሎ ሲ ንህዝባዊ ግንባር ዘዕኮኸ እንዲሕረእ ኮይኑ ባይታ ዘጣጥሐ እንዲሕረአ ኮይኑ እግሪ ዘንበረ እንዲሕረአ ኮይኑ ሲ ስለምንታይ ዝኽሉ ደራቅ ይወርዶን ዝብል ከዓ ከም ሕቶቶም ፅኢኻ ማለት እዩ። ከም ሓቂ እዚ ኣውራጃ ኣኮሎ ግዛይ ብፍላይ ከዓ እዚ ወረዳ ፅንዓ ደግለ ዝበሃል ከሎ ሲ ዓዲ መን ዳ ኣሎ እዚ ሕጂ ኩሉ ኣደራቅ ዝወርዶ ዘሎ እዚ ኩሉ ዝካላበት ዘሎ ስለምንታይ እዩ ክትብል እንዲሕረአ ኮንካ እቲ ሃይማኖት እውን ብዙሕ መንበረ ታቦቱ ኣብ ሓቂ ንፋሕፋሕ ንምባል ሃይማኖቱ ኣብቲ ሃይማኖት ከምዘይርአ ምግባር ብዙሕ ዝስራሐሉ ዘሎ ጉዳይ እዩ ማለት እዩ። እጂ ሲ ከም ሓቂ እዚ ፅንዓ ደግለ ክበሃል ከሎ ንዑታት ዘፍረየ ካብዚ ሓቂ እዚ ካብቲ ቁንነት ክንርሕቕ ኣይንኽእልን ኢና። ኩሉ ኣብ ነፍሲ ወከፍ ዓዲነን ናቱ ምዕታት ኣለዎ እንድዩ ሕጂ ብፍሉይ ብዛዕባ ዓደይ እንደዛረብ ዘለኹ ምዕታት ዘፍረየ ቅርዓት ጀጋኑ እዩ። ብሓቂ እዚ ቅርዓት ጀጋኑ ክድፈር ከሎ ከዓ ኣይትኽበሎን ኢኻ
እስክቶም ጀጋኑና ኢልና መጀመርታ ግሮም ዘንበሩሉ እስኪ ንርኢ በዓል መን እዮም ክንብል ከዓ ንግደድ ኢና ማለት እዩ። ኩሉ ግዜ ታሪክ ትወክስ ባላ ተመርኮስ እዩ። ዓዲ መን እዩ ነቲ ህዝባዊ ሓይልታት ዝፈጠሩ ማለት ዝወለዱ ወይ ከዓ ዝዕከኹ ኣብ መጀመርታ እግሮም ክረግፅ ከሎ ኣብ ፅንዓ ደግለ ብሓቂ ኣብርሃም ተወልደ፣ ካልኣይ ወልደንክኤል ሃይለ፣ ኢሳያስ ፍላንሳ፣ ሙሴ ተስፋንክኤል፣ በረኸ ፈንቅል እዮም። እዚኦም ናይቶም መጀመርታ መሰረቲ ዝነበሩ እግሮም ዘንበሩ ኣብ ፅንዓ ደግ ክብል ኢለ ንሱ ጥራሕ ዘይኮነ ከዓ ተወለድቲ ናይቲ ዓዲ ምዃኑ ከዓ ክንግር ይደሊ ማለት እዩ። ሕጂ ሲ ዓዲ በዓል ሚካኤል ዘርኣይ ሕጂ እዚ ኩሉ ክትሪኦን ከለካ ሲ ቀሊል ኣይኮነን ማለት እዩ። ብዙሓት ኣለው ወላቶም ዘይጠቀስክዎም ሲ ጀጋኑ ኣናብስ እዩ ማለት እዩ። ሕጂ ነዚኦም ዘፍርሀ እንድሕር ረአ ኮይኑ ቅርዓት ናይዚኦም ስለምንታይ ዳኣ ድፈር ንሓቂ እዚ መድፈሪ ኸማ ምክንያት ኣለ። እዚ ኩሉ ሕጂ ግፋ ዝበሃል ዘሎ ግፋ ሲ ጭካነ ሓመፅ ዝተሓወሰ ኢኖ ንሱ ጥራሕ ከማን ኣይኮነን ግፋ ኣብ ነብሲ ወከፍ ዓመታት ነይሩ እንድዩ ቅድሚ ሕጂ ኣብ 2006 እውን ደቅኹም ኣምፁ ተባሂሉ ኣብ ሓደ ቦታ ኣኪቦም ኣይኮነን ደቅኹም ተምፁ ዲኹም ኣይተምፁውን ኢሎም እውን ብዙሕ ነገር ተሰሪሑ እዩ ኣይኮነን። ሕጂ ከዓ ሲ እዚ ዝግበር ዘሎ እዚ ወሪዱ ዘሎ ግፍዒ ሲ ስለምንታይ እንታይ ስለዝተደሌልካ እውን ትሓትት ትኽእል ኢኻ። ሕጂ ሲ ብዙሕ ነገር እንዲ ተሰሪሑ ኣነ ከዓ ከም ተወልዳዴት ናይቲ ዓዲ ነዚ ዘሎ ጉዳይ ክምስክር ከዓ ይግደድ እየ። ሕጂ ግን ብግፋ ጥራሕ ዘይኮነ ብጥይት እንድሕር ኣመፂ እኳ ኣይኮነን ንዓደቦካ ጠጦ ክትብለሉ ዘይትኽእል ክትዛረበሉ ዘይትኽእል ምክንያት ኣይኮነን። ስለምንታይ ብጥኢት እንታይ ስለዝተደለየ ኣይኮነን። እቲ ዓዲ ከም ሓቂ እንድሕርአ ኮይኑ ኣብ ሙስሊምነት ዝነብር ኣይኮነን ፍትሓዊ እዩ ከምቲ ዝበልክዎ ብሃይማኖት ስለዝመፀ ንዝኾነ ሙስሊምነት ኣይእንግድን እዩ። ንሕና ክንዓቢ ከለና ፅቡቅ ግበር ንማንም ተባሂሉ እዩ። ኣብ ነብሱ ምውራድ ጥራሕ ዘይኮነ ኣብ ካልእ ዝወርድ እውን ኣይእንግድን እዩ። ኤማሕ እዩ ዝብል ኣይኮነን እዩ ዝብል ሕጂ ምዚ ኩሉ ደማሚርካ እንድሕርአ ኮይኑ እዚ ሕጂ ዝግበር ዝብሎ ዓመፅን ግፋን ብጥይትን ኣየድልን እዩ። ኣብ ሕቦሲ ኣቦኡ ቅጥቅጥ ምሰበልዎ ኣይኮነን ግድነት ኣቦካ ክጥቀጥ ከሎሲ ሰብ ኢካ ጠጦ ክትብል ክዓርቅ ክዘሪ ምስ መፀይ ብጥይት ተሃርዩ ስጋዕ ክንዲዚ ብጥይት የድሊ ድዩ ኣየድልን እዩ። ሕጂ ሲ እዚ ኩሉ ኣደራዕ እውን ሓቂ ዘረባ ወሪድዎ ስለ ዝኾነ ሲ ኣነ ከዓ ከም ተወላዲት ብዛዕባ እዚ ጉዳይ ዝክዛርብካ ይግደድ እየ ማለት እዩ። ቅድሚ ሕጂ ብዛዕባ ዓድካ ክትዛርብ ኣይትኽእልን ኢኻ። ንዓድካ ትፅይነሉ ግዜ እውን ነይሩ ኢኹም ሓቂ ኣይኮነን። ወዲ ኮሎ ግዛ ወዲ ፅንዓ ደግላ ክትብል ሲ ተሰሪሕሉ እዩ ነዚ ክትብል ኣይትኽእልን ኢኻ። ሕጂ ግን ግዜኡ ስለዝኣኸለ ኣይትብልን ኢኻ። ሕጂ ብዛዕባ ዓዶቦካ ክትዛርብ ብዛዕባ ዘሎ ወሪዱ ዘሎ ክትዛርብ መሰል ኣለካ ምስለ ሕጂ ሲ ካብኡ ተበጊሰ ዝዛረብ ዘለኹ ካልእ ስለምንታይ እዩ እዚ ካልእ ኣደራቅ ወሪዱ ዘሎ ክንብል እንድሕርአ ኮይና እቲ ዓዲ ሲ ካተሌ ክኢልና ኢና ብተዛወር መገዲ ነቲ ካተሌ ክንምርካብ ከዓ ዝግበር ዘሎ እዩ። ቅድሚ ሕጂ እንታይ ተገይሩ ንዝብል እንድሕርአ ኮይኑ ሓዊካ ቤሎ ዝብል ዘረባታት እውን ነይሩ እዩ። በቲ ሃዋርያዊት ካተሊካዊት ጳጳስ ዝተዛረብዎ ኣብ 2014 ከም ሓቂስ ዓብ መልእኽቲ እዩ ሃውካ ቤሎ ክትብል። ካልእ ሓቂ ዘረባ እቲ ካቶሊክ ዝበሃል እንዲሕርአ ኮይኑ ኣብ ኩሉ እቲ ሰባኻ ሰገነይቲ ዝበሃል ንገዛእ ርእሱ እንታይ ዝገብር እንዲሕርአ ኢልካ እተን ኩለን ደናግል ሕክምና ስክልቲ ሕክምና እዩ ነይሩ ድግሳ እንገላ እቲዝዓበየ ሕክምና ኣብ ድግሳ እዩ ነይሩ። እዘን ኩለን እንድናግል ከዓ ነዚ ዘዋፍራ እየን። እዚ ከዋፍራ ከለዋ እንድሕርአ ኮይኑ ሲ ንመን እዩ ነቲ ካተሊክ ጥራሕ ኣይኮነን ነቲ ተወላዲ ጥራሕ ካተሊክ ኣይኮነን። እቲ ዝተፈላለየ ሰላማይ ኣሎ ጴንጠሎ ተዋህደሎ ነቲ ከባቢ ስንኩሉ ዝእንግድ እዩ ብገንዘብ ከማን ይሕተትን መን ይኸዝውሉ ምውሎ
እቲ ተወላዲ ካተሊኽን እቲ ካተሊኽ ባዕሉ ዝምውሎ እዩ ነዚ እንዳገበርካ ከማን ሓቂ ዘረባ በቲ ንቡር ስሒቦም ኣቑሑተንን መሳርሒአንን ዝደረበይዎን እዮም ከማን ሓቂ እዚ ተገይሮ እውን ስቅ ኢሉ እዩ ናይ ብሓቂ ተዘርበን ከማን ሕጂ ግን ግዜ ስለ ዝኣኸለ ኩሉ ግዜ ኣሎ ታይሚን ባህል ኮሎስ ቦምቡ ንድዩ ግዜ ስለ ዝኣኸለ ግን ክንዛረበሉ ግድን እዩ ማለት እዩ ሕጂስ ካብዚ ተበጊስና ኢና ንዓደቦና ክንዛርብ ንኽእል ከምቲ ቀደም ምንሪኢኻትም ምስሰማዕካትም ኣ ሎሚ ክትዛርብ እቲ ግዜ ስለዝኣኽለ ክትዛርብ ትግደድ ኢኻ ክብል ኢለ የመፅእ ዘለኹ ንዓደቦ እዩ ሓቂ ዘረባ እስኪ ምልስ ኢለ ንድሕሪት ክሪኦ ንሕና ኣያታትና ኣቦታትና ኣም ሓቂ ባህቲ ሓጎስ ሰገነይቲ ንብል ኢና ደጊያት ባህቲ ሓጎስ እንታይ ዝገበረ እዩ ካብቲ ኣብነታት እስከ ክነምፅእ ደጊያት ባህቲ ሓጎስ ንገዛ ርእሱ ኣባ ጥመር ኣብ ግዜ ጥልያን ጥልያን እንታይ ኢልዎ ንባህቲ ሓጎስ ኣዋልድኩም ሃቡና እዩ ኣዋልድና ሎሚ ንህብ ፅባሕ ይንህብ ዝበለ ኣጋጣሚ ከምኡ ኢሉ ንገዛ ምስ ከደ ንበዓልቲ ቤቱ ምስ ረኸባ ይነግራ ኣሎ ጥልያንሲ ኣዋልድኩም ኣረክቡን ድዮም ኢሎምና ኢሉ ንዓኣ በዓልቲ ቤቱ ይሓታ ኣሎ ዋይ እንተኾንኩም ሞዳእ ዘይትብዎ ምስ በልዋ ሞብጓልኪ ክንጅምር ያያ ታጓለይ ላቶም እሞቲ ካልእተን ካልኦት ከድኣ ሞ ኣዴታት የብለንን ድን ኢሎምን እዚ ሕጂ ሲ ካብቲ ሂማኒቲ ዝብገስ እዩ ካብቲ ወፃዕን ካልእ ዘየእንግዲ ሓደ ብድሕሪኡ እንድሕር ኣርኢና እውን ኣያታትና ወልደን ክኤልሲ ቀደም ዝተጋደለ እዩ 66 ዓመተ ምህረት ዝተጋደለ እዩ ወላብቲ ታሪክ ዝዛረቡ ከለኽሉ ንዝኾነ ዓመፅ ዘየእንግዲ ኢለ ሕጂ ካብቲ ዝበሎ እንድሕርአ ኮይኑ ከም ሓቂ ኣብ ገለገለሲ ትጠቅስ እንዲኻ ወላ ስጋ ሕጂ ቅድሚ ሕጂ ውናይ ተዛረብናየን እንዲና ወልደን ክኤል ካብቲ ዝበሎ እንድሕርአ ኮይኑ ኢሳያስ ኣብ ዓለም ስጋዕ ዘሎ ህዝቢ ኤርትራ ክፀንት ክነብር ኢሉ ኣማን ብኣማን ፀኒትና ኢና ኣማን ብኣማን ጠፊእና ኢና ሱርና መሰረትና ኣይኮና ሙሴ ተስፋን ክኤልክ እንታይ ኢሉ እዚ ዝግበር ዘሎ ኣብ መንካ እዚ ዝግበር ዘሎ እዚ ተጋዳላይ ዝህርም ዘሎ እዚ ተጋዳላይ ዝዋረድ ዘሎ ጠጠው ክብል ክኽእል ኣለዎ ዝበለ እዩ ንኢሳያስ እውን ኣፉ መሊኡ ዝተዛረበ እዩ እዚ ሰውራ ከም መንዲል ፊጥ ኣቢልካ ኣብ ጅቦካ ክትገብሮ ድዎ እዩ እዚ ሲ ኣብነታት እየ ዝጠቅስ ዘለኹ ማለት እዩ ዓዲ ወዲ ፈንቅል እውን ዓንቶም እዩ ዝረሳዕኩምን ክህልዎ ክእል እዮም ኣምሰር እንዳበልክ ክትርስዕ እውን ትኽእል ኢካ ወዲ ፈንቅል እውን ሰብን ሓፂንን ክቡር ይብል ነይሩ ሰብ ሕማቅ እንተኮይኑ ኣብ ልዕካ ስቲኻ ምሂርካ ሰብ ክገብሮ ትኽእል ኢኻ ሓፂን እውን ኣኪብካ ኣኸኺብካ ቀጥቂካ ወላ ማሕረሻ እውን ክስርሕ ኽእል ወላ ካልእ እውን ክትሰርሖ ትኽእል ኢኻ ሕጂ እዚ ዝበሉ እዮም ኖ ከም ሓቂ ንሕና እውን ሰረት ኣለና እቲ ከባቢ ሰረት ኣለዎ ኣይኮነን ኣሜን ኢሉ ዝግዛእ ኣይኮነን ኣሜን ኢሉ ዝግዛእ ኣይኮነን ኣብ ሙስሊምነት ዝነብርካ እዩ ከም ሓቂ ነቲ ሓቂ ከም ዘለዎ ይዝዝረብ ንኣብነት ከምፅ ኣብ 2006 2008 ዝነበረ ደቁኹም 50,000 ክኸፍል ኣለዎ ተባሂሉ እዩ ኣብዚ ዝኾነ ክመፀእ ከሎ ከም ሰርች ይስራሕ ኣባናይ ዝፍተን ኣይኮነን ደቁኹም ኣምፁ 50,000 ካበይ ንርእሱ ዝብላዕ ዘይብሉ ካብ ኣፉ ናብ ኢዱ ስለዝኮ ኣሜንን በስምኣምን ኣሜንን ተመስግንን ኢሉ ዝትስእ ሕብረተሰብ ዘይብሉ ሲ 50,000 ካበይ ዝመፅእ 50,000 ክተምፁ ኣለዎም ኢልካ እውን ብዙሕ ዝተዘርብሉ እዩ ካልእ ኣብ ሳልሳይ ወራር ዝነበረሉ ሳይ ወራር ዝነበረሉ እውን ኣኪቦሞም እምነት ህዝቢ 15 ዝተኣስሩሉ 15 ተኣሲሮም ከምዝንድዮም ያያ ስምዑን ክማን ኣይከኣሉ ኣይፋል ኣይኮነን ንሕድሕድኩም ትቃረቡ ዝበሉ
ሕጂ ሲ ንዝኾነ ሰብ ክዕንግድ ኣይክእልን። ንሱ ጥራሕ ኣይኮነን ብዙሕ እዩ። ሕጂ ሲ ፀዊኻ ከማን ክውዳእ ስለ ዘይክእል ሲ ናይ ብሓቂ ነዚ ኩሉ ደሚርካ ደማሚርካ ክትሪኦን ከለኻስ ቀሊል ኣይኮነን ክብል ኢለ ብሓቂ እዚ ዝመስል ሓፈሻዊ ክትሪኦን ከለኻ ከምቲ ኣመተው ዝበልክዎ ሓደ ግዜ ተመሊስና ንዘንትዎ ዛንታታት እዩ እዚ ሓንደበት እዚ ቀላ ማሕታት ነቲ ናይ ፌስቲቫላት ኢልና ዘምፀነ ገ መንገዲ ክትጥቕስዮ ስለ ዘለኺ ምናልባት ብዙሕ ከይተቐርና ስለዝኾነ ገሊኡ ዲቴይልስ ዘድልዮ ነገራት ኣሎ መምርህታት ኣስማት ምስ ነገር ክመፅእ ይፅባሕ ንግሆ ግን እታ ዓዲ ዓድመን ምኳና ነጊርክና ኣለኽ እቲ ዝብልክዮ ዘእተውዎ ባዕሎም እንዳ ህግደፍ ብፍላይ ናይ እሳያስ ጉጅለ ሕማቅ ባህሊ ብዛዕባ ገዛካ ከይትዛረብ ብዛዕባ ዓድካ ከይትሓስብ ንሕማቅ ዕላማ እሶም ክጥቀምሉ ዝፈተኑ ነገር እዚ እውን ገዛ ርእሱ ሓበ ኣርእስቲ ስለዝኮነ ምስቲ ናት ክተምክሮ ዝርድእ መንገዲ ተመሊስና ውንዑ ብዝርዝር ክንከድ ለና ሓደ እዋን ሎሚ ግን ፅቡቅ ዝኮነ መብርሂ ሂብክና ኣለክ ንዑ ዝምልከት ሕጂ ናብታ ናይ ፌስቲቫላት ቁርብ ክንከይድ ከምዚ ኩሉና ንዕዝቦ ዘለና ፌስቲቫላት ዓመት ዓመት እዩ ዝግበር ህዝቢ ናጠመየ ናተቐትለን ከሎ ሕጂ እውን ከምኡ እዩ ዝከይድ ዘሎ ግን ቀፃል እንታይ እዮም ዝብሉ ሓደ ካብቲ ዝበሃል ፌስቲቫላት እኮ ናይ ኤርትራውያን ፌስቲቫል መራኸቢ ናይ ኤርትራውያን እዩ ናይ ኤርትራ ክብሪ ናይ ህዝቢ ኤርትራ ክብሪ ዝንፀበርቀሉ እዩ ላ ህግደፉን ከምኡ መግለፂ እዮም ዝህቡ ንስኺ ንባዕልኺ ተጋዲል ክላ እዛ ሃገር እዚኣ ኤርትራዊት ኢኺ ንስኺ ንባዕልኽስ ኣብዚ ናይ ህግደፍ ፌስቲቫላት ትኸዲኽ ኳ ይብልን ግን ኤርትራዊት እንድሕር ኮይንግስ ከምቲ ዝብልዎ ናይ ኩሉ እንድሕር ኮይኑ እንታይ ኮይንጊ ክሊ ትኸዲ ብዛዕባኡ ክንጅምር ናይ ኩሉ ኤርትራዊ ድዩ ከቲ ፌስቲቫላት ዝግበር ዘሎ እወ ንዓይ ኳ ፈስቲቫል ኣይኮነ እዚ ፈስቲቫል ክትብሎ ንድሕርኣ ኮይኑ መሓቂሲ እንታይ ዝእንግድ ፈስቲቫል ናይ ፍቅሪ ናይ ሓድነት ናይ ሃይማኖት ሃይማኖት ክብል ከለኩ ሲ ፅቡቅ ዝዛረብ ፅቡቅ ዝምህር ፈስቲቫል ኣይኮነ ሓቂ እዚ እንተዝኸውን ከምዚ እንተዝኸውን ሲ ሰብ ክዛረበሉ እውን ኣይክእልን እዚ ፈስቲቫል ግን ፈስቲቫል ኣይኮነን እንታይ ዝእንግድ እዚ ፈስቲቫል ፅልኢ ቅርሕንቲ እዩ ዝእንግድ ሓፈሻዊ ዛዕባ ፈስቲቫል እስኪ ንርኢ እንታይ ይመስል እቲ ፈስቲቫል እንታይ ዝሓዘይ ዝቲ ፈስቲቫል ብሓቂ ክንሪኦም ከለና ሕጂ መጀመርታ ክዛረብ ከሎ ኣብቲ ፈስቲቫል ሲ ወያነ ተሳዒሩ እዩ ብግጥምን ብመደረን ፈስቲቫል እተኮይኑ ዳኣ እንታይ ኣምፆ እዚ ኮነ እንታይ ማለት ይኸ ወያነ ተሳዒራ ያስዒርናያ ክብል ከሎ ኣብ ኩናት እኮ ሰዓርን ተሰዓርን ክበሃል ከሎ እቲኮይናት ሰብ እዩ ዝበልዕ እዛ ኩላ መንእሰይ ዝፀነተት ግን እዛ ኩላ መንእሰይ ዝጠፍአት ግን ኣብ ምንቲ ምንታይ ኣብ ጥራሕ ክጎልጎል እጅስ ነዚ ኣይ ፈኸራ ተደሊሉስ ወያነ ተሳዒረ ኣይፋል ከም ዝበሃል ኣይንፈልጥ ካሊእ ከንታይ ስእሊ ኣለዎ እዚ ፈስቲቫል እዚ ፈስቲቫል እዚ ኤርትራውያን ኣንፃር ሓድነት ዝኸድዎ ዘሎ ግዜ ስለ ዝኮነ ጉዳይና ባዕልና ክንዛረብ ስለ ዝኮንና ነዚ ጉዳይ እዚ እውን ዝረኣዩ ዝረዓሙ ሰባት ስለ ዘለው ኣምፂና ክንዛርብ ኢና እውን ኢሎም እንታይ ክብሉ ናይ ጣዕሳ ፎርም ዝመልኡ ናይ ጣዕሳ ፎርም መሊኦም ሲ ኣብ ውሽጢ እቲ ደንበ ዕንክሊል ዕንክሊል እንዲም ዝብሎ ንሱም ደንበ ዕንክሊል ስለዝነበረ ስለዘርኣየ ሲኣየ ክዛረብ ኣብየ ጣቋ ጣዕሳ የቕረታ ዘይኮነ እዚ ትፋእካ ምልማፅ እዩ ሓቂ ዘይወግሕ መሲልዋ ኣብ ቦኹራ ተሓርቅ ወግሕ ኮይኑ ተጋዲልና ኮ መፅኢና ኢና ክምሓቂ ተቋሻሚልና ኮ መፅኢና ኢና ክምሓቂ እዚ ዚኣይ ጣዕሳ ተባሂሉ ሳብ ህዝቢ እንታይ ከትዕላሙ ከምዚ ኣይ ተዛሪቡ ዝደንበዕን ክሊል 30 ዓመት ኣብ ዘረባን
ኣብ ናይ ወያነን ናይ ኣሜሪካን ልኡኽ ስለ ዝነበረ ሲኣይ ኣንፎቱ ጠፊእዎ ስለ ዘሎስ የለን ስለ ዝኾነ ሲ ጉዳይና ባዕልና ጌርናስ እቲ ዝረዓመ ግርምቲ ዘይረዓመ ከ ኣንፎቱ ጠፊእዎ ኸይድ ያያ ያያ እብሉ ዓድና ኣይፋል ከምኡ ይኮነን ከም ሓቂ ከምኡ ይኮነን እቲ ደንበብ ፍትሒ ዝበሃል እንድሕር ረአ ኮይኑ ናፅነት ኣለዎ ዝተፈላለየ ተሓሳስባታት ዝእንግድ እዩ እቲ ዝተፈላለየ ተሓሳስባታት ዝእንግድ እንድሕር ረአ ኮይኑ ኣብ ሓደ ክርዕም ንሳቶም ዝብሎ በቲ ሃገራዊ ሓድነት ዝብልዎ ሃገራዊ ሓድነት ሲኣይ ነቲ ዝተፈላለየ ተሓሳስባ ኸ ኣብ ሓደ ርዒሙ ድዩ ኣብ ሓደ መፂ ድዩ ኣይኮነን እዚ ሃገራዊ ሓድነት ዝበሃል ዘሎ ሕጂ ንመን ዝዕንትር ንበትሪ መን ዝዕንትር ነቲ ስርሓ ዝዕንትር እዚ ዝግበር ዘሎ ዘቋሽሽ ዘሎ ኩናት ኩናት እባ እንዳበልካ ዘእቱ ንዕኡ ዘሰውድ ኣይኮነን ሃገራዊ ሓድነት ኣይሲ ያያ ብሓቂ ሕጂ ሲ እዚ እንዲሕረአ ኮይኑ እቲ ስእሊ ሲ ከመይ ጌርካ ኢኸ ናብዚ ትኸይድ ከመይ ጌርካ ኢኸ ሓሶት እዩ ወላ ዝኩሉ ሰብ ኣብኡ ኮይዱ ዘሎ መንእሰይ ንዓይ እናተያረኣያ ኣብ ሓደ ሓደ ግዜ ስ ምስ ረኣኻ ዘይተኣምነሉ እውን ኣሎ ብእያ ኣቢልካ ሲ ኣይ ኣይከውንት ብሓቂ ግን ኣሚኑሉ ድዩ ብልቢ ብልቢ ኣሚኑሉ ድዩ ኣይመስለኒ መኸዲ ስለ ዝሰኣነ መጥወሪ ስለ ዝሰኣነ ክኸውን ይኽእል እዩ ከምቲ ዝበልክዎ እቲ ደንቢ ፍትሒ ሲ ናፅነት ኣለዎ እንድዩ ንብዙሕ ነገር ወላ ዝተፈላለየ ተሓሳስባ እንግድ እምበር ከምቲ ዝድለ ስለዘይከደ ከምቲ ዝድለ ስለዘይገበረ ኣይኮነን እቲ ሰብ እውን ክስዕስዕ ስለዝደሊ ክኸይ ስለዝደሊ እምበር ብሓቂ እንዲሕረአ ኮይኑ ኣሚኑሉ ይኮነን ነዚ ሲ ክትኣምነሉ እውን ኣይትኽእልን ኢኻ ከምቲ ፅንዓ ደግለ ካብ ቅድም ኣትሒዞም ፎቅ ዝበሎ ነስርዓት ዝፀየንዎ እቲ ካሊእ ከዓ ሓቂ ዘረባ መኸዲ ስለሰኣነ እምበር ኣይመስለንን ኣይመስለንን እዚ ይመስል ሓፈሻዊ ፈልጦ እንድሕርኣ ከኢለና ይቲባልባቂ ፅቡቅ ጌርኪ ኣብርሂክዮ ኣለኺ ከማኺ ዝኣመሰሉ ነቲ ሃገር ኣብ ዕድመ ንእስነቶም ከይዶም ተጋዲሎም ዝኣተዉ ኣብ ዓዲ ኣብ ማእሰርቲ ኣለዉ መብዛሕትኦም ኣብ ክርፋሕ ሂወት ኣብ ግፍዕታት ኢና ኣለዉ ኣብ ደገ ድማ ኣብ ስደት ምስ መፁ እውን ዝኾነ ክብሪ ኣይረኸቡን ንሳቶም ዘይሳትፍዎ ፌስቲቫላት እዩ ናይ ኤርትራ ተባሂሉ ዝፅዋዕ ማለት እዩ ነዚ ዝሕፍር ነገር ዘገርም ነገራት እዩ ምናልባት ምስኣት ትኸይድ ኣብ ዝሓለፈ ሳምንታት ሓደ ካብቲ ኣዛራቢ ኮይኑ ዝቐነየ ኣብ ጊሰን ኣብ ጀርመን ኣብ ዝተካየደ ፌስቲቫል በዓልናቶም መንእሰያት ብቁጥዕ ከይዶም ሰላማዊ ሰልፊ ክገብሩ ድሕሪኡ ኣብ ዕግርግር ኣብ ብዙሕ ህውከት ኣድሂቡ እቶም ኤርትራውያን መንእሰያት እቶም ኣብ ውሽጢ ዝነበሩ ናይ ህግደፍ ደገፍቲ እምኒ ምስ ደርበኢሎም ትናዕቢ ከም ትጀመረ እምበር ከምኡ መደብ ከምዘይነበሮም እውን ይገልፁ ኣሎ ተደጋጋሚ ግን ትናዕቢ ኮይኑ ብዝኾነ ብድሕሪኡ ብዙሕ ክትዓት መፅኡ ማለት እዩ ብፍላይ ብወገን ደገፍቲ ህግደፍ ዓገበልዎም እዚ ከምኡ ክኾነ ይግበአኒ ባህልና ከምዚ ይኮነን ዓበይቲ ሰባት ሃሪምኩም ስንኩላና ውሽጢ ነይሮም ክንደይ ዘረባታት ይኸይድ ኣሎ እሞ እዚ ክትዓት ክትርእዮም ከለኪ ናይቲ መንእሰይ ስምዒት ኣብ ግምት እቲኺ ነዚ ብከመይ ኺ ትከታተለዩ ዘለኪ እንታይ ኢና ትክርእቶኸ ራይ ከም ሓቂ እዚ ዝተገብረ ካብ ዲሲ ጀሚርካ ደቂ ዘረባ ሆላንድ ጀርመን ዝተገብረ ናይ ብሓቂ ቀሊል ኣይኮነን ዓብይ መቐይሮ እየ ዝብሎ ኣነ ዓብይ ነጥቢ መቐይሮ እዩ ናይ ብሓቂ ኢኻ ዝጅምር ዘሎ ስለ ዝኾነ ሕጂ ሲ እቲ መንእሰይ እስኪ እቲ መንእሰይ ሲ ከም ሓቂ ከመይ ዓይነት መንእሰይ ተፈጢሩ ኣብቲ ስርዓት ክንብል ከለና እቲ መንእሰይ ከም ሓቂ ሲ ክመሃር ኣይክልን ስድራ ቤቱ ክጠውር ኣይክልን ንፅንተት ዝተፈጥረ መንእሰይ እየ ዝብሎ ኣነ ስድራ ቤቱ ክማንጡ ክጠውር ክመሃር ዘይክእል እንድሕር ረአ ኮይኑ ንዝኡ እንታይ ክኸውን ዳኣሎ ወተሃደር ክኸውን እዩ ጥራሕ ተፈጢሩ ወተሃደር ክኸውን ተፈጢሩ እውን ኣብ ፅንተት ወያነ እንዳተባሃለ ኣብ ፅንተት ናይ ወያነ ንክነብር ዝተፈርደ መንእሰይ እዩ ከም ሓቂ ኣይኮነ ንወተሃደር ጥራሕ ትብይኖ እንድሕር ረአ ኮንካ ሲ
قليل هيكونن دحر نسو راح يكونن إذا كل من إسي زقات أمو إذا كل أب سهرة ببدوين كل تجزي سلست تجزي خك أير كل خشيات كله كم حكي إذا سلست ميت سم سمانيان أب عدت إليان أب صندوق تعشقهم زلو نور كمان زي رخو عدون كمان زي أتو يكونن إذن كل نحواتنا ببدوين كقاسس ون بتنور كوازي يكون بتزي نور ولا نتوم أو الدات كمان إذن كل حليفهم زموت إنهم تنفاسهم بإيدهم عمي خوما زموت إكوان إذن كل بحري إذن كل سهرة هجسي إزي جيرو موزر لوسي ندري خطا يكون سقا أنكر كام دي حرابة حيوكا كالو أنت كبريخ نزسي مسلين نزد لي يكون نزي مكوش عزد لي يكون نزي فخرا زد لي يكون كم حكي كم زنديو كم زنديو كم زنديو مزبلونا يكون ناي بحكي تزول لوه موت وين كن ردو أم كن كيلا لنا إذا كلوا ندا تقبرخا خلاتي هم كا يزبها النيرو يكواشاشي هم نيرو ناي بحكي بوليتيكا يكون المتي هم زم سبازيات يزبها النيرو انت هيدا جنزب جنزب سلا زي بلوم سدرو ورونا المتي زبها لولوك زيو النيرو كوي دحر اتي حبرة سب اندي حرا اخوينو زبزح تزبزح تدقافي زبلو قم حكي اموسلو ينس لزنبر كوي كلو قزي يتاقع راح يزنبرنو حيجينا ابنا تترنو اون مسكونا فليت زبالي ازم اسم اتاقد انتاي قيرو اكونا قجو جوي لوا زمان اسا يبقى اركان تبزحو كاد اخالو كوي اخات قبر اكونا امنن بترن زي كونا كالوون تكبر تخليها زوم سبازي اتونك اتمهران ابوت حما عندي الرمي يقول نسب الجاب بحجس تبليخه عشان كوي انا زخونه دلاي فتحو النزسي يدقفون يا خاطي جن نايزوم من سيادتي اتونك اس كن فولت اخنك الى لنا تصومم هجسي زوم من سيادتي اتونكم حقي نوتهتر زتو فطرو نصنتت اوياني أتيخانت أنت زتفردون دي ميليو بتزاما دخاء زومن إسياد زياتهم كمي جيركا كتحرورو تخيلناتهم سوفتوير كن كندي تبتحي سوفتويرهم تحريرو ترحيخا كنك أسخو أسخو مزي تخيل تقبر جيغن أيكونان جيغن تسيئتو يمن إسي جيغن تلعيلي زعقتو حيلي الحالي بحقي جسي خمس خبل يدل مالتي يا نبي حكي كم تزبل كيو نايتوم من اسيات كنوتات مرأي اغداسيو قال خابتوم كندا دلوتي نايت مدباتتي ويون شمو ما فيسبوك زي اتوم تم تي كتابا هيلوم سئلوم زرغا حزلو زانتوم كنغرو مس جمرو اب كتشحن 18 اب ايرتاز نبرو اب تو وانتون اب بيت ما اسرتي اب ايرتا تحلي كونسي اب بيت ما اسرتز نبرو سلازي تمالي تمالي اب ايرتراز نبرو سباتيم كتشن 18 قرباي مس حمدوم زلو سباتيم بلا سمعيتومن اتوم غاهن زحلفون اب غمت كي اتخاقت الزارد مفطان فلك يعني فرعد هقدف دكف حنك خامو فسم كاونا يصبقل كان يصبق زهنا مجلس يغي تبنا زلخي مو امود اتن لو ما انتي كمتي مبس عدا ادخل كنا حصر زبالي لي امس كنيره مزه كله زخي زبالنا يولو حفشاوي كم دمدمتا كسعك لا غزي نراخب انتي ملخت لك انا يعني اشتي كتقس هذا خلون انتي زبل زربات تسمع حق تقس تطحيسو زبل بحق خدون يروح حق تطحيسو زبل زربات تسمع تمن سيك حق عدس مزدي حق زمهرديتي سرعه يا مهرب ولا زوم تلاحيت مزيوم زلو حق زفلط ديام كم عدي حق ديام مزيوم كم دلا يوم تون زلو زربا ندا تزاربو يكون تون زلو زربا اختزارب اب عدي حق مزي خاون يحتتكاي حجسي بحقي حقي تطحيشو خبل خلويك اب حقي خنرخا خبل خبل خلوسي اذا كله قد محجي اب اريتراس تغبره اب نات كتقسي سنكلا بتيت كهرم خلو حق حتي توم دي مزي اثرت حموشتي دي 15 كسرو خلو مسويان ركبالو مز بحال زنبر
ይኹን ካልእ እዚ ኩሉ መንእሰይ ብሳህራ ክኸይድ ኣብ ማይ ክሓቀቕ ነዚ ደኣ ሞ ሕጊ ይድልዮን ዲዳ ነዚ ኮይኖም ዘይዛረቡ ካልእ እዞም ኩለን ደቂ ኣንስትዮ ዝተኣሰራ ኣሕዋተይ ተጋደልቲ ተጋዲለን ዝመፀ ኸመ ኣይኮነ ስለምንታይ ዳ ብሕጊ ዘይሓቱለን ኣይኮነ እዞም ኣቐሽትና ኣቕሽትና እዞም ኩሎም ናይ ካቶሊክ ኣቐሽቲ ዝተጓሳቆሉ ዝተኣስሩ ዝተሓተቱ ንኻልእ ኣቡነ ኣንጠኒዮስ 16 ዓመት ዝተረኣስሩ ናይ ሕልና ኣብ 94 ዓመቶም ከዓ ሞቱን ዝተቐትሉ ሓጂ ሙሳ ወዲ 95 እዮም ናይ ብሓቂ ነቲ ስርዓት ካብ መጀመርትኡ ከመይ ዝበሉ ዝተዛረቡ ስለዝኮኑ ማለት እዩ ሕጂ ነዚኦም ሲ ብዛዕባ እዚኦም እውን ኣይተዛረቡን ብዛዕባ ሓጂ ሙሳ ሲ ከመይ ኢሎም ከማ ኣይተዛረቡ ምስተኣስሩ ብእስር ቤት ገይሮም የመይቶም እዚ እውን ኣሎ ማለት እየ እንታይ ኮይኖም ድኣ ነዚኦም ሕጊ ዘይሓትሎም ሕጂ ሎሚ ኣብ ነብሶም ምስ በፅሐ ሕጊ ተፈሊጥዎ ያያ ኣብላ ዓድና ሓቂ እዚ ከዓሲ ክፍለጥ ዘለዎ እዩ ካልእ ኣብ መጨረሻ ክብሎ ዝኽእል እንተኮይኑ እዚ መንእሰይ እዚ ከም ሓቂ እዚ ኩሉ ክገብር ከሎ ንዕኡን ንቤተሰቡን ንዓዱን ኢሉ እዩ ዝዋዳቅ ዘሎ እዚ ኩሉ ዝረኽቦ ዘለዎ ፀገመን ሽግርን ከም ሓቂ እዚ ከዓ ንኩላሕና ይገብሩ ስለ ዘለዉ ኮነ ንሕና ብሞራል ኣችኹም ክንብሉ ክንክእል ኣለና ብፍላይ ነዴታት ክብለን ዝደሊ እንድሕርኣ ኮይኑ ሓቂ ዘረባ ኣዴታትና ሲ ሰብ ድርብ ብጣዕሚ ነረ ቅድሚጭ ተዛሪበ ነ ሰብ ድርብ ብጣዕሚ ዝኾነ ክርከብ ከሎ ብመስፈን ብሓውን እየን ዝኸዳ ነረን ናይ ሎም ኣዴታት ግን ኣዴታት ኣይኮናን ብሓቂ ኣዴታት ኣይኮናን ነዚ ስርዓት እዚ ነዚ በትረ ስርዓት ንምሕያል እዚ ኩሉ ዝገብርኦ ዘለዋ ኣዴታት እየን ከም ሓቂ ከምዚ ዝበልክዎ ሰብ ዕጣ ክንከውን ኣለና ንፍቅሪ ንዝምር ክንክእል ኣለና ቀደም ኣዴታትና ዋይ እዞም ደቀይ ቅድሜኹም ይስጣሓኒየን ዝብላ ነይረን ብሓቂ ሎሚ ግን ድሕርኹም ይስጣሓኒያ ኮይና ዘለ እዚ ሲ ናይ ብሓቂ ክንገብሮ ንኽእል ብሓቂ ንሕና ኢና ፍቅሪ ንዘምር መንተያት ክንብሎም ዝደሊ ዝያዳ ከዓ ምእንታና እንዲኦም ዝዋደቁ ዘለው ከም ሓቂ ዝብሎም ዘለኹ ሕጂ ሲ ንሕና እውን ነዚኦም እቲ ሪሃብሊቴት ስነ እምሮ ቀሊል ኣይኮነን ኣፍቆዶ ዘለዉ መንእሰያት ኣብ ጀርመን ኣብ ኖርዌይ ኣብ ኩሉ ዓለም ዘለዎ ናይ ስነ እምሮ ሽግር እውን ኣለዉ ኣብዚ ናይ ስነ እምሮ ብቁጠባ ብኩሉ ነገር ሲ ክንሕግዞም ብሞራል ክንሕግዞም ክንክእል ኣለና ኣጆኹም ክንብሎም ኣለና ኣነ ከዓ ደቀይ ኣሕዋተይ እንዲኦም እዚ ልማዓንቲ ኣጆኹም እዚ ተፈጢሩ ዘሎ ኣይኮነን ተጀሚሩ ዘሎ ከዓ ኣይኮነን ክተርፍ የብሉን ክኸይድ ኣለዎ ኤማሕ ክትብሉ ኣለኩም ንሕና እውን ነርወይ ነዚ ዳስ እየ ዝብሎ ኣነ ዳስ ሓውያ እንድ ዝብሎ ነዚ ዳስ ክግበር ከምዘይብሉ እውን ንሕና ከዓ ጠጠቂና ኣለና ولفيتكن أمانا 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 أمان